ኣብ ኣልጀርያ ካብ ዝካየዱ ዘለዉ ዝተፈላለዩ ዙራት ዝኾነ ቱር ኢንተርናሽናል ዲ ኣናን ትማሊ ሰሉስ ራብዓይ መድረኽ ብዓብላልነት ክለብ ናስር ዱባይ ተዛዚሙ። ንመቐዳድምቶም ራሕሪሖም ዝወፁ ሰለስተ ተቐዳደምቲ ክለብ ናስር ዱበይ፣ መሮካዊ ኢሳዲ ኣቡላቺ፣ ኢጣልያዊ ሉካ ወይከርመን ኣልጀርያዊ ዓድል ባርባርን ካብ ቀዳማይ ክሳብ ሳልሳይ ንዘሎ ደረጃ ሒዞም። ተቐዳደምቲ ሃገራዊት ጋንታ ኤርትራ ዝሓዝዎ ደረጃ ተስፎም ዑቕባ ማርያምን ኣማኑኤል ጸጋይን 4 ደቓይቕን 27 ካልኢትን ድሒሮም መበል 12ን 13ን ተርታ ሒዞም። ብውህሉል ግዜ ኣርባዕተ መድረኻት ኢጣልያዊ ሉካ ወይከርመን ካብ ክለብ ናስር ዱበይ ብ11 ሰዓት 29 ደቂቕን 20 ካልኢትን ተዓዋቲ ዝዙር ኮይኑ፣ ኤርትራዊ ተቐዳዳማይ ኤልያስ ኣፈወርቂ 6 ደቓይቕ ድሒሩ መበል ሻድሻይ ተርታ ሒዙ። ኣብ ኣልጀርያ ዝካየድ ዘሎ ዝተፈላለየ ውድድራት ቀዳም 26 መጋቢት ብናይ ሓደ መዓልቲ ውድድር ኢንተርናሽናል ዲ ኮንስታንቲን ክቕጽል እዩ። ኣብ ካልእ ዜና ቅድድም ብሽክለታ፣ ኣብ ካልኣይቲ ጋንታ ዲያሜንሽን ዳታ ዝመደበሮም ኤርትራውያን ተቐዳደምቲ መትከል ኢዮብን ኣማኑኤል ገብረዝጋብሄርን ካብ ሓሙስ 24 መጋቢት ጀሚሮም ኣብ ኢጣልያ ኣብ ዝካየድ ሰቲማ ኮፒ ባርቶሊ ክሳተፉ እዮም። እዚ ናይ 2.1 ደረጃ ዘለዎ ከም በዓል ክለብ ስካይ ብስሙያት ሓኾርቲ ዓቐብ ተቐዳደምትን ኣብ ጂሮ 2015 ካልኣይ ደረጃ ዝሓዘ ስጳኛዊ ማይክ ላንዳን ዝሳተፎ ፈታኒ ኣርባዕተ መድረኻት ዝጓዓዝ ውድድር ንመትከልን ኣማኑኤልን ዓብዪ ተመክሮ ዝረኽብሉ ዙር እዩ። ብዘይካዚ ተዓዋቲ ዙር ፈረንሳ 2011 ብራድሊ ዊግንስ ምስታ ብስሙ መስሪትዋ ዘሎ ቲም ዊግንስ ኮይኑ ክሳተፍ እዩ። ኤርትራዊ ተቐዳዳማይ መርሃዊ ቅዱስ ኣብ ካልኣይ መድረኽ ውድድር ቮልታ ካታሎንያ ግዜ ከይከሰረ መበል 30 ደረጃ ብምሓዝ ውድድሩ ፈጺሙ። እዚ ናይ ወርልድ ቱር ደረጃ ዘለዎን ኣብ ቀዳማይ መድረኽ ብተመሳሳሊ ግዜ ከይከሰረ ምስ ቀዳመይቲ ጉጅለ ስሙያት ተቐዳደምትን ኮይኑ ነቲ ውድድር ዝዛዘሞ መርሃዊ፣ ካብ ቀዳማይ ክሳብ ሳልሳይ ደረጃ ንዝሓዙ ብዝወሃብ ናይ ካልኢታት መቑሽሽ ግዜ 20 ካልኢት ካብ ብጫ ማልያ ድሒሩ መበል 39 ተርታ ሒዙ ኣሎ። ነዚ ክልተ ተሪር ዓቐብ ዘይሓኾረ መድረኻት ፈረንሳዊ ቮላቺስታ ናስር ቡሓኒ ካብ ክለብ ኮፊዲስ ተዓዊትሉ። ውድድር ቮልታ ካታሎንያ ካብ ሎሚ ረቡዕ 23 መጋቢት ጀሚሩ ተረርቲ ዓቐበታት ክሓኩር ስለ ዝጅምር፣ እቶም ኣብ ዙር ፈረንሳ ሓያል ምትህልላኽ ዘርኣዩ ዓበይቲ ተቐዳደምቲ ንሓድሕዶም ዝገብርዎ ቅልስ ብኣግኡ ኣቓልቦ ማዕከናት ዜና ዝስሕብ እዩ። ሳልሳይ መድረኽ ቮልታ ካታሎንያ ብ172.1 ኪሎ ሜትር ኣብ ዓቐብ ዝዛዘም መድረኽ እዩ ክቕጽል። ኣብዚ ውድድር ተዓዋቲ ዙር ፈረንሳ 2015 ክሪስ ፍሩም፣ ኣልቤርቶ ኮንታዶር፣ ናይሮ ኪንታና፣ ተዓዋቲ ቮልታ ስጳኛ 2015 ፋቢዮ ኣሩ፣ ሪቺ ፖርት፣ ቲጄ ቫን ጋርደን፣ ጃኩዊም ሮድሪገዝ ዝርከብዎም ስሙያት ተቐዳደምቲ ይሳተፉ ኣለዉ።